ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 19 ጉንበት ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜና መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። መራሕቲ ሃገራትን መንግስታትን ብኣጋጣሚ በዓል ናጽነት ናብ ህዝብን መንግስትን ኤርትራ ናይ ዋህና መልእኽቲ ሰዲዶም። ፕሬዚደንት ኢሳያስ ኣብ ሽርክነትን ወፍርን ዘተኮረ ርክባት ምስ ዝተፈላለዩ ሰበ ስልጣን ናይ ወፍሪ ትካላት ኣካይዱ። ጽዋእ ህያብ ናጽነት ኣብ ንኡስ ዞባ ኣስማጥ ኣብ ዝተኻየደ ስነ ስርዓት ኣብ ጋሽ ባርካ ንንኡስ ዞባ ዓንሰባ ተረኪባ። መበል 49 ዓመታዊ ዋዕላ መራሕቲ ሃገራት ጉጅለ ሸውዓተ ኣብ ጃፓናዊት ከተማ ሂሮሽማ ይካየድ ኣሎ። ሩስያ ገዚፍ ክፋል ናይቲ ናብ ዩክሬን ዝለኣኽ ዘሎ ኣጽዋር ሃገራት ምዕራብ ከም ዘዕነወቶ ኣፍሊጣ። ኣብ ናይጄርያ ኣብ ዝሓለፈ ሳልስቲ ብዝተወልዐ ሓድሽ ቀቢላዊ ግጭት ብውሕዱ 100 ሰባት ከም ዝተቐትሉ ተገሊጹ። ዝርዝራት ዜና። መራሕቲ ሃገራትን መንግስታትን ብኣጋጣሚ መበል 32 ዓመት ጽምብል ናጽነት ናብ ህዝብን መንግስትን ኤርትራ ናይ ዋህና መልእኽቲ ሰዲዶም። በዚ መሰረት ፕሬዚደንት ሪፓብሊክ ማውሪታንያ መሓመድ ወልድ ሼክ ኣልቃዝዋኒ፣ ፕሬዚደንት ሪፓብሊክ ክሮኤሽያ ዞራን ሚላኖቪች፣ ፕሬዚደንት ሪፓብሊክ ጋቦን ዓሊ ቦንጎ ኦንዲምባ፣ ከምኡውን ፕሬዚደንት ማላዊ ላዛሮስ ማካርቲ ቻኩዌራ ኣብ ዝሰደድዎ መልእኽቲ፣ ንፕሬዚደንት ኢሳያስ ኣፈወርቂ ሙሉእ ጥዕና፣ ንኤርትራን ህዝባን ድማ ራህዋን ብልጽግናን ተመንዮም። እቶም መራሕቲ ኣስዒቦም፣ ዝምድና ሃገራቶም ምስ ኤርትራ ንምምዕባልን ንምዕሟቕን ከም ዝሰርሑ ኣረጋጊጾም። ብዕድመ ፕሬዚደንት ሺ ጂንፒንግ ኣብ ህዝባዊ ሪፓብሊክ ቻይና ወግዓዊ ምብጻሕ ዝፍጽም ዘሎ ፕሬዚደንት ኢሳያስ፣ ትማሊ 18 ጉንበት ኣብ ሽርክነትን ወፍርን ዘተኮረ ርክባት ምስ ዝተፈላለዩ ሰበ ስልጣን ናይ ወፍሪ ትካላት ኣካይዱ። ልኡኽ ሚኒስትሪ ዜና ተዓገስ ፍረዝጊ ብመልክዕ ጸብጻብ ንዝለኣኾ ትሕዝቶ ኣርሴማ ኣስመሮም ክተቕርቦ እያ። ኣብ ቻይና ወግዓዊ ምብጻሕ ዝፍጽም ዘሎ ፕሬዚደንት ኢሳያስ ኣፈወርቂ፣ ትማሊ ናብ ኣገደስቲ ቦታታትን ትካላትን ልምዓት ዑደት ብምክያድ፣ ኣብ ሽርክነትን ወፍርን ዘተኮረ ርክባት ምስ ዝተፈላለዩ ሰበ ስልጣን ናይተን ትካላት ኣካይዱ። ፕሬዚደንት ኢሳያስ ብኣካየድትን ሰራሕተኛታትን ተሰንዩ፣ ኣብ ምፍራይን ምምስራሕን ቃንጥሻ ዝነጥፍ ኩባንያ ባዮቴክኖሎጂ፣ ከምኡውን ኣብ ምፍራይ ንፋሳዊ፣ ጸሓያዊ፣ ሃይድሮጅናዊ፣ ተተካኢ ጸዓት፣ ኑክሌሳዊ ጸዓትን ተሓዳሲ ጸዓትን ዘጠቓልል ምዕቡል መሳርሒታት ዘፍሪ ትካል ዶንጉፋን ኣብ ዝበጽሓሉ፣ ዝዓጠቐኦ ቴክኖሎጂ፣ ኣሰራርሐአን፣ ኣፍራይነተንን ዓቕመንን ተዓዚቡን መግለጺ ተዋሂብዎን። ኣቦ ወንበር ትካል ናውቲ ጸዓት ዶንጉፋን ሚስተር ዩ ፔጀን፣ ኤርትራ ብዘለዋ ብልጫታትን ጸጋታትን ንቻይና ኣገዳሲት መሓዛን መሻርኽትን ምዃና ብምሕባር፣ ከም ኣካል ናይቲ ንልዕሊ 80 ሃገራት ዝህብዎ ኣገልግሎት፣ ኣብ ኤርትራ ወፍሪ ከካይዱ ድልዋት ምህላዎም ገሊጹ። ፕሬዚደንት ኢሳያስ ብወገኑ፣ በጺሖሞ ንዘለዉ ምዕባለ ድሕሪ ምድናቕ፣ ብዘይ ኣቕርቦት ጸዓት ዝሰምር ምዕባለ ስለ ዘየለ፣ እታ ትካል ኣብ ኤርትራ ክትግበር ኣብ ዝሕሰብ ዘሎ መደባት ልምዓት ብምኽሪ፣ ስልጠናን ወፍርን ክትሳተፍ እቲ ባብ ርሑው ከም ዝኾነ ብምርግጋጽ ዕድመ ኣቕሪቡ። ብድሕሪዚ ፕሬዚደንት ኢሳያስን ምስኡ ዝተጓዕዘ ላዕለዋይ ጉጅለ ልኡኽን ኣካል ዓለማዊ ባህላዊ ውርሻ ኣብ ዝኾነ መስኖኣዊ ፕሮጀክት ዱዥያን ጊያንዮም በጺሖም። እዚ ኣብ 256 ቅድሚ ልደተ ክርስቶስ ዝተሃንጸ ፕሮጀክት መስኖ ኣብ ዓለም ልዑል ብቕዓት ምህንድስና ካብ ዘለዎም ተመሳሰልቲ ፕሮጀክትታት እዩ። ብዘይካዚ ፓንዳታት ዝራብሓሉ ሃገራዊ ፓርክ ብምብጻሕ ሜላታት ክንክንን ዕቃበን ተፈጥሮ ተዓዚቦምን መብርሂ ተዋሂብዎምን። ፕሬዚደንት ኢሳያስን ምስኡ ዝተጓዕዙ ሚኒስትራትን ኣብ ህንጸት ቢንቶታት፣ ጽርግያታት፣ ዘመናዊ መንገዲ ባቡርን ዕደናን ዝነጥፍን ኣብ 250 ዓለም ለኻዊ ፕሮጀክትታት ማያዊ ጸዓት፣ ምዕቡል ስርዓተ መጓዓዝያን ጽርግያታትን፣ እንተላይ ኣብ ኤርትራ ኣብ ፕሮጀክት ኮሉሊ ዝነጥፍ ዘሎ ትካል ወፍሪ ሹዳዎ ኣብ ዝበጽሕሉ፣ ምስ ኣቦ ወንበር ናይታ ትካል ሚስተር ታንግ ዮንግ ዘትዮም። ኣቦ ወንበር ትካል ወፍሪ ሻዎ ሚስተር ታንግ ዮንግ ኣብ ዘስምዖ ቃል፣ ብሓገዝ መንግስቲ ኤርትራ ኣብዚ ዓመት እዚ እቲ ዝዓበየ ወፍሪ ኮሉሊ ከነበግስ ኢና ድሕሪ ምባል፣ እዚ ኣብ መንጎ ኤርትራን ቻይናን እቲ ዝዓበየን ተጨባጥን ዝኾነ ወፍሪ ንዝምድናታት ክልቲኤን ሃገራት ዝያዳ ዘዕሙቕ ከም ዝኸውን ምሉእ ምትእምማን ከም ዘለዎ ገሊጹ። ፕረዚደንት ኢሳያስ ብወገኑ ንዝተገብረሉ ድሙቕ ኣቀባብላ ድሕሪ ምምስጋን፣ ኣብ እዋናዊ ፕሮጀክትታት ምዝራብ ኣገዳሲ ምዃኑ ብምጥቃስ፣ ንዕደና ኮሉሊን ካልእ ኣብቲ ከባቢ ዝርከብ ጸጋታትን ዘገልግል ካብ ቦታ ዕደና ናብ ዝቐረበ ወደብ ዝዝርጋሕ መንገዲ ባቡር ብዝቐልጠፈ ክህነጽ ከም ዘለዎ ጸቒጡ ኣዘኻኺሩ። እቲ ዝህነጽ መንገዲ ባቡር፣ መራኸቢታት፣ ትሕተ ቅርጺ ወደባትን ጽርግያታትን ካብ 60 ክሳብ 80 ዓመታት ዘገልግልን ዓለምለኻዊ ደረጃ ዝሓለወን ክኸውን ከም ዝግባእ ዘዘኻኸረ ፕረዚደንት ኢሳያስ፣ ንሕና ጥረ ነገራት ከም ዘለዎ ክንሰድድ ኣይኮናን፣ ኩሉ ነገር ተመስሪሑን ተደማሪ ዋጋ ተወሲኽዎን ጥራዩ ክስደድ ዘለዎ ክብል ኣስሚሩሉ። ኣካየድቲ ትካል ወፍሪ ሹዳዎ ብወገኖም ንኹሉ ነገር ድሉዋት ምህላዎምን ኣብ ሓጺር እዋን ስራሕ ከም ዝጅምሩን ኣረጋጊጾም። ካብ 24 ሚያዝያ ክሳብ 16 ጉንበት ኣርባዕተ ዞባታት ዝሸፈነ ዑደት ክተካይድ ዝቐነየት ጽዋእ ህያብ ናጽነት ንዞባ ዓንሰባ ተረኪባ ኣላ። ወኪል ኤሪና ተስፋንኬል ገብረየሱስ ንዘዳለዎ ጸብጻብ ገረመስቀል ገረዝጊሄር ከቕርቦ እዩ። ጽዋእ ህያብ ናጽነት ብ17 ጉንበት ኣብ ምምሕዳር ከባቢ እምበልዳይ ንኡስ ዞባ ኣስማጥ ኣብ ዝተገብረ ስነ ስርዓት ንዞባ ዓንሰባ ተረኪባ። حاكم إقليم القاش بركة السفير محمد علي حروي يسلم شعلة الحرية إلى حاكم إقليم عنسبة. ኣብቲ ሓለፍቲ ክልቲኡ ዞባታትን ኣዘዝቲ ሰራዊትን ከምኡውን በሽሓት ዝቑጸር ህዝቢ ዝተረኽበሉ ኣጋጣሚ፣ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ነታ ጽዋእ ንኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣረኪብዋ። ኣምባሳደር ዓብደላ ሙሳ ብወገኑ፣ ካብ እንዳ ቡምባ ግንባር ሓልሓል ዝተወስደ ዕማቕ ሓመድ ብምውሳኽ፣ ንኣመሓዳሪ ንኡስ ዞባ ኣስማጥ ኣቶ ዑስማን ኣድም ምስ ኣረከባ፣ ናይ ዞባ ዓንሰባ ዑደታ ፈሊማ። ኣምባሳደር ማሕሙድ ዓሊ ሕሩይ ኣብ ዘስምዖ ቃል፣ ጽዋእ ህያብ ናጽነት ፍሉይን ረዚንን መልእኽቲ ዘለዋ ምልክት ቃልስን መስዋእትነትን ምዃና ብምግላጽ፣ ህዝቢ በብከባቢኡ ዝገብረላ ዘሎ ድሙቕ ኣቀባብላ ድማ ናይዚ መርኣያ ከም ዝኾነ ገሊጹ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ብወገኑ፣ ህዝቢ ኤርትራ መበል 32 ዓመት ናጽነቱ ዘብዕለላ ዘሎ ዓመት፣ ተኾሊፉ ዝጸንሐ ሰናይ ባህግታቱን ገስጋስ ሃገራዊ ልምዓትን ንምስማር በሪ ዝኸፈተት ዓመት ብምዃና፣ ዑደት ጽዋእ ህያብ ናጽነት ፍሉይ ትርጉምን ድምቀትን ከም ዘለዎ ሓቢሩ። ሓመድ ኤርትራ ተራ ሓመድ ኣይኮነን ዝበለ ኣምባሳደር ዓብደላ፣ ብግፍዒ ጸላእቲ ዝተቐትሉ ዜጋታት ዝወደቑሉን ደሞም ዝዛረየሉን፣ ብዓቢኡ ድማ ኣርባዕተ ወለዶታት ኤርትራ ብጅግንነት ምእንቲ ሪም ዋጋ ህይወት ዝኸፈልሉን ሰንሰለታዊ መግዛእቲ ዝወሓጠን ሓመድ ምዃኑ ብምጥቃስ፣ ሓመድ ኤርትራ ካብ ኣልማዝን ወርቅን ዝኸበረ ተስፋ፣ ፍቕሪ፣ ሓድነት፣ ስኒት፣ ዕብየት፣ ምዕባለ፣ ብልጽግናን ክብርን ዜጋታትና እዩ ኢሉ። እቲ ስነ ስርዓት፣ ተመሃሮ ካብ 1961 ክሳብ 2023 ንዘለዋ 62 ዓመታት ዝውክላ ባንዴራታት ኤርትራን ንብረታዊ ቃልሲ ህዝቢ ኤርትራ መሪሑ ናብ ምዕራፉ ዘብጽሐ ውድብ ህዝባዊ ግንባር እትውክል ባንዴራን ብምንብልባል፣ ኣዴታትን ኣቦታትን ድማ ብምዕሩግ ባህላዊ ጸወታ ተቐቢሎማ። ጽዋእ ህያብ ናጽነት ብደጀን ህዝባዊ ግንባር ዝነበረት ጃና ሓሊፋ ኣብ ኣስነዳ ማእከል ንኡስ ዞባ ኣስማጥ ወግዓዊ ጽምብል ምስ ተገብረላ ናብ ንኡስ ዞባ ሓልሓል ኣቕኒዓ። ኣቦ ወንበር ሃማተ ኣቶ ሳልሕ ኣሕመዲን ኣብ ተራ መንእሰያት ኣብ ምህናጽ ሃገር ዘተኮረ ሰሚናር ብ14 ጉንበት ንመንእሰያት ሰራሕተኛታትን ተምሃሮን ንኡስ ዞባ ቅሮራ ኣካይዱ። መንእሰያት ብቑዓት ወረስትን ተረከብትን ሕድሪ ንኽኾኑ ታሪኾም፣ ባህሎምን ክብርታቶምን ብግቡእ ክፈልጡ ዘዘኻኸረ ኣቶ ሳልሕ፣ ነፍሲ ወከፍ ወለዶ ነናይ ባዕሉ ብድሆታት ስለ ዘለዎ፣ ጅግንነት ቀዳሞት ወሪሶም ኣብ ልምዓት ሃገር እጃሞም ከበርክቱ ተላብዩ። ሓላፊ ፖለቲካን ውዳበን ዞባ ሰሜናዊ ቀይሕ ባሕሪ መንእሰይ ተኽለ ዘርአ ድማ፣ ኣብቲ ንኡስ ዞባ ብሃማደኤ ዝወሃብ ዘሎ ስልጠናታት መበገሲ ደኣ እምበር ናይ መወዳእታ ከም ዘይኮነ ብምጥቃስ፣ መንእሰያት ኣብ ኩሉ ዝካየድ ናይ ንቕሓት መደባት ተሳትፎኦም ከዕዝዙ ተላብዩ። ኣመሓዳሪ ንኡስ ዞባ ቅሮራ ኣቶ እድሪስ ዓሊ ብግዲኡ፣ ምምሕዳር ንኡስ ዞባ ቅሮራ ኣብ ሕቶ መንእሰያት ካብኡ ዝጥለብ ከማልእ ድሉው ምዃኑ ኣረጋጊጹ። ተሳተፍቲ ብወገኖም፣ ማእከል መንእሰያት እማህሚመ መሰረታዊ መሳለጥያታት ክዋደደላ፣ ሞያዊ ስልጠናታት ኣብ ርሑቕ ገጠራት ቆላሕታ ክግበረሉ፣ ከምኡ እውን መነቓቕሒ ሰሚናራት ብዝሰፍሐ መልክዑ ክድፍኣሉ ዝብልን ካልእን ርእይቶታትን ለበዋታትን ኣቕሪቦም። ኣብቲ ኣጋጣሚ ስልጠና ዝቐሰሙ 102 መንእሰያት ክምረቑ እንከለዉ፣ ጽምብል መበል 32 ዓመት ናጽነት ንምድማቕ ኣብ ዝተኻየደ ውድድራት ዝተዓወቱ መንእሰያት፣ ተምሃሮን ሰራሕተኛታትን ሽልማት ተዓዲሉ። ኤርትራውያን ነበርቲ ሳስካቱን ካናዳ መበል 32 ዓመት በዓል ናጽነት ቅያ ስጡም መስርዕ ብዝብል ቴማ ብድምቀት ጸንቢሎም። ኣብቲ ብርክት ዝበሉ ዜጋታት ዝተሳተፍዎ ጽምብል፣ ኣቦ ወንበር ማሕበረኮም ኤርትራውያን ነበርቲ ሳስካቱን ኣቶ ሕሩይ ኣብርሃ፣ ንኣገዳስነት ምጽንባል ረዚን ዋጋ ዝተኸፍሎ ናጽነት ኤርትራ ድሕሪ ምግላጽ፣ ከምዚ ዝኣመሰለ ሃገራዊ ምትእኽኻብ ኣብ ምድልዳል ሓድነትን ስኒትን፣ ምሕያል ፍቕርን ሃገርን ምኹስኳስ ሃገራዊ ባህልን ክብርታትን ልዑል ኣበርክቶ ከም ዘለዎ ገሊጹ። ከንቲባ ሳስካቱን ሚስተር ቻርሊ ክላርክን ኣባል ፓርላማ ዞባ ሳስካችዋን ሚስተር ኬቨን ዋጌን ኣብቲ ጽምብል ብኣካል ተረኺቦም ንህዝብን መንግስትን ኤርትራ ዮሃና ኢሎም። እቲ መደብ ኤርትራውያን ምስ ሃገሮምን ህዝቦምን ዘለዎም ዓሚቕ ምትእስሳርን ሓበንን ብዝገልጽ መሰናድኦታት ደሚቑ ነይሩ። ኣብ መወዳእታ መበል 32 ጽምብል ናጽነት ንምድማቕ ንዝጸዓሩን ኣበርክቶ ንዝገበሩን ምስጋና ቀሪቡ። ኣብ ዞባ ማእከል ካልኣይ ዙርያ ክታበት መንሽሮ ክሳድ ማህፀን ካብ 29 ግንቦት ክሳብ 2 ሰነ ከም ዝካየድ ንትግባር ቀዳማይ ዙርያ ብምግምጋም ኣብ ውጥን ስራሕ ካልኣይ ዙርያ ኣብ ዝተዘተየሉ ርክብ ተገሊጹ። ጨንፈር ሚኒስትሪ ጥዕና ብ16ን 17 ጉንበት ኣብ ዝገበሮ ናይ ስራሕ መሻርኽቱ ዝተሳተፍዎ ገምጋም ሸፈነ ቀዳማይ ዙርያ ክታበት ብደረጃ ዞባ 99 ሚእታዊት ከም ዝነበረ ገሊጹ። ኣብቲ ርክብ ናይ ሸውዓተ ንኡስ ዞባታት ወከልቲ ጥዕና ወፍሪ ክታበት ቀዳማይ ዙርያ ብሰፊሑ ብምግምጋም ንኻልኣይ ዙርያ ዘለዎም ውጥን ኣቕሪቦም። ኣብ ሚኒስትሪ ጥዕና ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ ኣብ ዘስምዖ መግለጺ፣ ኣብ ቀዳማይ ዙርያ ብደረጃ ሃገር እቲ ሸፈነ 93 ሚእታዊት ከም ዝነበረ ብምጥቃስ፣ ኣብቲ እዋን ንዝተረኣየ ሓጓፋት ብምምላእን ተራ መሻርኽቲ ብምዕዛዝን ኣብ ካልኣይ ዙርያ ልዕሊኡ ንምብጻሕ ብዕቱብ ይስራሕ ከም ዘሎ ሓቢሩ። ኣወሃሃዲ መደባት ክታበት ኣብ ዞባ ማእከል ኣቶ ገብሩ ሕሩይ ድማ፣ እተን ኣብ ቀዳማይ ዙርያ 9 ዓመት ዘይመልኣ ዝነበራ 15 ዝመልኣን ኣብዚ ካልኣይ ዙርያ ክኽተባ ምዃነን ብምግላጽ፣ ወፍሪ ካልኣይ ዙርያ ንምዕዋት ብውህደት ክስራሕ ኣዘኻኺሩ። ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊት ጥዕና ስድራ ቤትን ኮሙን ወይዘሮ ደሃብ ሰሎሞን ብግደኣ፣ ኣብ ካልኣይ ዙርያ ጎኒ ጎኒ እቲ ካብ 9 ክሳብ 15 ዓመት ንዝዕድሚአን ኣዋልድ ዝወሃብ ክታበት መንሽሮ ክሳድ ማህፀን፣ ካብ 30 ክሳብ 49 ዓመት ንዝዕድሚአን መርመራ ክግበር መደብ ከም ዘሎ ኣብሪሃ። ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደገርግስ ኣብ ዝሃቦ መዛዘሚ ቃል፣ ካልኣይ ዙርያ ወፍሪ ክታበት መንሽሮ ክሳድ ማህፀን ንምዕዋት ተራ ናይ ስራሕ መሻርኽቲ ክዓዝዝ፣ ሕብረተሰብ ድማ ካብ ድሑር ልምድታት ናጻ ኮይኑ ጥዕና ደቁ ከውሕስ ጸዊዑ። ኤርትራ ኣብ ምሕደራ ምብጻሕን ብቕዓትን ኣገልግሎታት ክታበት ብዘመዝገበቶ ገስጋስ፣ ኣብ 2009 ኣብ ቬትናም፣ ኣብ 2016 ኣብ ሩዋንዳ፣ ኣብ 2017 ኣብ ኡጋንዳ፣ ኣብ 2022 ድማ ኣብ ኬንያ ኣብ ዝተኻየደ ዋዕላታት ከም እተሸለመት ዝዝከር እዩ። ኣብ ምብራቓዊ ኣጻድፍ ንኡስ ዞባ ዓዲ ቀይሕ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ክብ ንምባል ወለዲ ንደቆም ናብ መኣዲ ትምህርቲ ክልእኹን ከተባብዑን ዘተየ ርክብ ተኻይዱ። ኣብቲ ብተሳትፎ ወከልቲ 13 ምምሕዳራት ከባቢ ብ16 ጉንበት ኣብ ዓዲ ቀይሕ ዝተኻየደ ርክብ፣ ሓላፊ ጨንፈር ትምህርቲ ኣብቲ ንኡስ ዞባ መምህር በየነ ተስፋይ፣ ተሳታፍነት ተምሃሮ ብፍላይ ከኣ ናይ ደቂ ኣንስትዮ እናወሰኸ ክኸይድ እንተኾይኑ፣ ንቕሓት ወለዲ በሪኹ፣ ቅድሚ ትምህርቲ ምዝዛመን ዝግበር መርዓ መግትኢ ክግበረሉ ኣተሓሳሲቡ። ኣብ ዝሓለፈ 6 ዓመታት ተሳታፍነት ተምሃሮ ኣብ መባእታ ናብ 30 ሚእታዊት፣ ኣብ ማእከላይ ደረጃ ናብ 25 ሚእታዊት፣ ኣብ ካልኣይ ደረጃ ድማ ናብ 17 ሚእታዊት ክወርድ እንከሎ፣ ተሳታፍነት ደቂ ኣንስትዮ ድማ ትሕቲ 7 ሚእታዊት ምዃኑ ዝገለጹ መምህራን፣ ውሁድ ጻዕሪ ከም ዘድሊ ገሊጾም። ሓላፊ ኣሃዱ ማሕበራዊ ኣገልግሎት ኣቶ ኣሰፋው ቱርካይ ብወገኑ፣ መንግስቲ በብኸባቢኡ ዘርጊሕዎ ዘሎ ኣብያተ ትምህርቲ ውጽኢታዊ ንክኸውን ተሳታፍነት ዜጋታት ክዓዝዝ ስለ ዝግባእ፣ ዓድታት ኣብ ቀረበአን ንዝርከባ ኣብያተ ትምህርቲ ብግቡእ ክጥቀማለን ተላብዩ። ኣብ መወዳእታ፣ ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ፣ ንነብሶም ኮይኖም ንኸባቢኦምን ንሃገሮምን ዘበርክቱ መንእሰያት ንምህናጽ፣ ወለዲ ንደቆም ናብ ትምህርቲ ክልእኹን ክከታተሉን ጸዊዑ። ኣብ ምብራቓዊ ኣጻድፍ ንኡስ ዞባ ዓዲ ቀይሕ ትሽዓተ ናይ መባእታ፣ ክልተ ናይ ማእከላይ፣ ክልተ ድማ ናይ ካልኣይ ደረጃ ኣብያተ ትምህርቲ ኣለዋ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ መበል 49 ዓመታዊ ዋዕላ መራሕቲ ሃገራት ጉጅለ ሸውዓተ ሎሚ 19 ጉንበት ኣብ ጃፓናዊት ከተማ ሂሮሽማ ተኸፊቱ። ኲናት ዩክሬን፣ ክሊማዊ ነውጽን ቁጠባዊ ቅልውላውን ካብቶም ቀንዲ ኣጀንዳታት ናይዚ ክሳብ 21 ጉንበት ዝቕጽል ዋዕላ ምዃኖም እዩ ዝግለጽ ዘሎ። ብዘይካዚ፣ እተን ሃገራት ኣብ ዞባ ኢንዶ ፓሲፊክ ወተሃደራውን ጸጥታውን ህላወአን ከውሕሳ፣ ብቐንዱ ድማ ዕብለላ ቻይና ንምግታእ ብዛዕባ ዘካይድኦ ንጥፈታት ክዘራረባ ከም ዝኽእላ ይእመት። በዚ ድማ ቻይና እትርከበን ሃገራት ናይቲ ዞባ ንምዕባለታት እቲ ዋዕላ ብዕቱብ ይከታተልኦ ምህላወን ይሕበር። እዚ ከምዚ ኢሉ እንከሎ፣ ፕረዚደንት ኣሜሪካ ጆ ባይደን ጎኒ ጎኒ እቲ ዋዕላ ምስ ቀዳማይ ሚኒስተር ጃፓን ፋሚዮ ኪሽዳ ኣብ ዘካየዶ ርክብ፣ ሃገሩ ንጃፓን ኣቶሚካዊ ኣጽዋር ከይተረፈ ከተዕጥቕ ከም እትኽእል ኣተንቢሁ። ኣሜሪካ ኣብ 1945 ኣብ ልዕሊ ጃፓን ብዘካየደቶ ደብዳብ ኒክለሳዊ ቦምብ፣ እዛ ሕጂ ዋዕላ ተአንግድ ዘላ ከተማ ሂሮሽማ ከም ዝዓነወት ይዝከር። ሩስያ ገዚፍ ክፋል ናይቲ ናብ ዩክሬን ዝለኣኽ ዘሎ ኣጽዋር ሃገራት ምዕራብ ከም ዘዕነወቶ ኣፍሊጣ። ሚኒስተር ምክልኻል ሩስያ ዛጊት ኣብ ልዕሊ ዕላማታት ዩክሬን ብዘካየዶ ወተሃደራዊ ስርሒታት ኣስታት 660 ነፈርቲ ኲናት፣ ልዕሊ 4000 ሰብ ኣልቦ ነፈርቲ፣ ልዕሊ 400 ጸረ ሚሳይላትን ልዕሊ 9000 ታንክታትን ከም ዘዕነወ ብምጥቃስ፣ ዝበዝሐ ናይቲ ኣጽዋር ካብ ሃገራት ምዕራብ ዝተላእከ ምዃኑ ኣረዲኡ። ሃገራት ምዕራብ ናብ ዩክሬን ዝልእኾ ኣጽዋር እናዓበየ ይመጽእ ከም ዘሎ ዝገለጸ እቲ ሚኒስትሪ፣ ሃገሩ ንምዕናው ዝተራቐቐ ሚሳይላት ከም እትጥቀም ኣፍሊጡ ኣሎ። ሩስያ ኣብ ዝሓለፈ ሳልስቲ ብዘካየደቶ መጥቃዕቲ፣ ልዕሊ ፍጥነት ድምጺ ብዝውንጨፍ ሚሳይል ካብ ብሪጣንያ ንዝተላእከ ጸረ ሚሳይል ከም ዘዕነወት ምሕባራ ይዝከር። ዓመቱ ኣሕሊፉ ዘሎ ኲናት ዩክሬን ኣብ መንጎ ሩስያን ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶን ቀጥታዊ ወተሃደራዊ ረጽሚ ከስዕብ ልዑል ተኽእሎ ከም ዘሎ ክኢላታት ይእምቱ። ኲናት ዩክሬን ሳዕቤናት ናይቲ ኔቶ ንሩስያ ኣብ ወተሃደራዊ ክርደና ንምእታው ከካይዶ ዝጸንሐ ንጥፈታት ምዃኑ እቶም ክኢላታት ይሕብሩ። ኣብ ናይጀርያ ኣብ ዝሓለፈ ሳልስቲ ብዝተወልዐ ሓድሽ ቀቢላዊ ግጭት ብውሕዱ 100 ሰባት ከም ዝተቐትሉ ማዕከናት ዜና ኣቃሊሐን። በቲ ኣብ ማእከላይ ሸነኽ እታ ሃገር ዝተወልዐን ገና ዘይሃደአን ግጭት፣ ህውስያት ዝርከብዎም ልዕሊ 200 ቆሲሎም ብምህላዎም፣ ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። ብሰንኪ እቲ ግጭት ልዕሊ 1000 ኣባይቲ ከም ዝተቓጸለ ዝሕብሩ ናይ ቀረባ ተዓዘብቲ፣ ብሰንኩ ኣሽሓት ነበርቲ ከም እተመዛበሉ ኣረዲኦም። እቲ ግጭት ኣብቲ ከባቢ ብሰንኪ ሽበራዊ ተርእዮታት ንዝተኸስተ ጸጥታዊ ቅልውላው መሊሱ ከም ዘጋደዶ ናይ ቀረባ ተዓዘብቲ ሓቢሮም። መንግስቲ ናይጀርያ ነቲ ኩነታት ንምህዳእ ናብቲ ከባቢ ኣባላት ሰራዊት ከም ዝለኣኸ ኣፍሊጡ ኣሎ። ኣብ ምዕራብ ኣፍሪቃዊት ሃገር ናይጀርያ ብዝካየድ ሽበራውን ቀቢላውን መጥቃዕትታት፣ ጭውያን ካልእ ገበናትን ዓሚቕ ጸጥታዊ ቅልውላው ተኸሲቱ ከም ዘሎ ይሕበር። ኣብ ማእከላይ ሶማልያ ዝወቕዐ ብርቱዕ ዝናብ ብዘስዓቦ ሓደጋ ዕልቕልቕ ኣብ ከተማ በለድወይን ከባቢኣን ልዕሊ ርብዒ ሚልዮን ህዝቢ ከም እተመዛበለ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። እቲ ዕልቕልቕ ኣብዚ ወቕቲ ክራማት ብዝወቕዐ ብርቱዕ ዝናብን ካብ ከበሳታት ጎረቤት ኢትዮጵያ ብዝወረደ ወሓይዝን ፈለግ ሸበሌ መሊኡ ብምፍሳስ እዩ ስዒቡ። መብዛሕትኡ ክፋል ከተማ በለድወይን ናብ ቀላይ ከም እተቐየረ ዝጠቐሱ ነበርቲ፣ ዝወረደ ንዋታዊ ዕንወት ብቐሊል ንምግማቱ ከም ዘሸግር እዮም ዝሕብሩ። እዚ ባህርያዊ ሓደጋ ዝስዕብ ዘሎ ኣብ ሰፊሕ ክፋል ሶማልያ ንራብዓይ ተኸታታሊ ዓመት ከቢድ ሕጽረት ዝናብ ዝጠንቁ ደርቂ ተኸሲቱ ድሕሪ ምጽንሑ ብምዃኑ፣ ነቲ ክሳራታት ከም ዘጋደዶ እዩ ዝግለጽ። ኣብ ሶማልያ ካብ መጋቢት ጀሚሩ ብዝተኸስተ ምስ ብርቱዕ ዝናብ ክራማትን ዕልቕልቕን ዝተኣሳሰር ሓደጋታት ብውሕዱ 22 ሰባት ከም ዝሞቱ ጸብጻባት የነጽሩ። ክቡራት ተዓዘብትና፣ ሓፈሻዊ ዜናዊ መሰናዶና ንምዝዛም ቀንዲ ርእሲ ዜና ክንደግም። መራሕቲ ሃገራትን መንግስታትን ብኣጋጣሚ በዓል ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ፕረዚደንት ኢሳያስ ኣብ ሽርክነትን ወፍርን ዘተኮረ ርክባት ምስ ዝተፈላለዩ ሰብ ስልጣን ናይ ወፍሪ ትካላት ኣካይዱ። ጽዋዕ ህያብ ናጽነት ኣብ ንኡስ ዞባ ኣስማጥ ኣብ ዝተኻየደ ስነ ስርዓት ካብ ጋሽ ባርካ ንዞባ ዓንሰባ ተረኪባ። መበል 49 ዓመታዊ ዋዕላ መራሕቲ ሃገራት ጉጅለ ሸውዓተ ኣብ ጃፓናዊት ከተማ ሂሮሽማ ይካየድ ኣሎ። ሩስያ ገዚፍ ክፋል ናይቲ ናብ ዩክሬን ዝለኣኽ ዘሎ ኣጽዋር ሃገራት ምዕራብ ከም ዘዕነወቶ ኣፍሊጣ። ኣብ ናይጀርያ ኣብ ዝሓለፈ ሳልስቲ ብዝተወልዐ ሓድሽ ቀቢላዊ ግጭት ብውሕዱ 100 ሰባት ከም ዝተቐትሉ ተገሊጹ። ሓፈሻዊ ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብሩኽ መዓልቲ።